እወ፣ እዚ ትብልዎ ዘለኹም ስለ ዝሓለፈ ዘይነበረ መስል ይኸውን። ሽዑ ክትሪኦ ከለኻ ግን ኣዝዩ ኣዝዩ ጽንኩር። እንድዒ ብፍላይ ገለገሊኡስ ኣብ ካልእ ዓለም ተፈጺሙ ኢልካ እውን ይከኣል ዶ፣ ተፈጺሙ ዶ ኸውን ትብል ኢኻ። እወ፣ ኣነ ኸዓ ዳርጋ ዝበዝሕ ተንኪፎሞ እንድዮም። ከምቲ ዝተባህለ ተራ ናይ ደቂ ኣንስትዮ ኣብ ሜጋ ክትጠቅስ ትኾንካ ብመደብ ብሰፊሕ ንኻልእ መዓልቲ ተሃብና ይሓይሽ። በጋጣሚ ግን ሕጂ ብናይ ምብራቕ መፂኡ ኣሎ፣ ወላ ኣጋጣሚ ከዓ እታ ናይ ግራት ከም ኣርእስቲ ስለ ዝተላዕለት ኣብኣ እንታይ ይመስል፣ ትዝታይ እንታይ ይመስል እየ ክዛረብ ደልየ ማለት እዩ። ከምቲ ዝተገልጸ በቃ ደቂ ኣንስትዮ ሲ ኣብ ኩሉ ሞያ፣ ዋላ ሓካይም ንበለን፣ ኦፕሬተራት ንበለን፣ መድፋዓጂ ንበለን፣ ኩሉ ኣብ ኩሉ ዓይነት ንጥፈታት፣ ዋላ ኣውቲስት ንበለን፣ ኩሉስ ነይሩ እዩ። መሰ ኣቃውማ ናይቲ ብረት፣ ዋላ ሙቐት፣ ምስቲ ባህርያዊ ዘለካ ጸገማት፣ ሰብ ሓቂ ዘረባ ብዙሕ ጅግነት እናገበራ እተን ዝሓለፋ ሓሊፈን እየን፣ እተን ዘለዋ ከዓ ስጋብ ሕጂ ኣለዋ፣ እተን ንኣሽቱ ከዓ ቀጽሎ ኣለዋ ማለት እዩ። ሕጂ ትዝታይ ንዓይ ኣብዚኣ፣ ብፍላይ ኣብዛ ናይ ግራስ እንታይ ነይሩ ንዝብል፣ ንሕና ሕጂ ካብ ማእከላይ ሕክምና ፍሳይ ደሓኖም፣ ዶክተር ፍሳይ ደሓኖም፣ ኣነ ሳባ ጎዖይ ገለ ንቀዳማይ ረድኤት ከይድና ማለት እዩ። በቃ ኣብታ ናይ ታንክ ብታንክ ውግእ ከዓ ከም ሓካይም ኮይና ኣቲና ማለት እዩ። ቀዳማይ ረድኤት ንህብ ማለት እዩ። ሕጂ ኩሉ ግዜ ኣብ ኩናት ውግኣት ኣለዉ፣ መቑረፅቲ ኣሎ፣ ገለ ኣሎ። ኣብኡ ግን ፍሉይ ዝበለ ነገር ኢና ርኢና። ዋላ ኣነ ሕጂ ክዝክሮ ከለኹ ቁርብ ከምዚ ኣብ ህይወተይስ መጀመርያ ዘገርመኒ፣ ዘጉህየኒ፣ ዋላ ከምዚ ቁርብ እውን ኣእምሮኻስ ቁርብ ስሕት ተብል። ምኽንያቱ እቲ ዓይነት ኣተሃራርማ ዝነበረ ቃጸሎ፣ ቀዳማይ፣ ካልኣይ ደረጃ ቃጸሎ፣ ሳልሳይ ደረጃ ቃጸሎ ሲ ዝበዝሕ ግዜ ብትምህርቲ ብገለ መለ ኢና ንምህሮ እምበር ከምዚ ኣጋጢሙና ብዙሕ ኣይፈልጥን። ሕጂ ኣብኡ ግን ብፍላይ ናይ በዓል መሓር ላዓጂም ገለ መለስ ንሕና ተቐቢልናዮም፣ ርኢናዮም። ኣለዉ በዓል ፍቓድ ዝበሃሉ ናይ እንዳ 44 ናይ ዝኾነ ሰብ ኢኻ ትሕክም ከኣ። ከምዚ ዝበሎ ዮናስ ከኣ ዋላ ኣነ ጥራይ ደይኮንኩስ ኣነ ኩለን ብጾተይ፣ ዋላ መሳርዕ ዝነበራ ኩን ኣብ መዳፍዒ ናብ ረሻሽ ዝነበራ ኩልና ማለት እየ። እቲ ኣጋር ሓኪም ዝበሃል ተራ ኣጋር ሓኪም ሲ ዋላ ኣብ ትሕቲ ዓበይቲ ሓካይም ንኹን እምበር እቲ ተራናስ ዓብዪ ነይሩ። ምክንያቱ እቲ ዓይነት ማህረምቲ ድመጽእ ፍልይ ድበለ ናይ ጅላድ ካልእ ምስቲ ናይ ቅርበት ታንክ ብታንክ ዝነበረ ከኣ ብርቱዕ ናይ ጋዝ ማህረምቲ፣ በቃ ሰብ ዓይኑ ዝወፀ ማለት ፍልይ ዝበለ ማህረምቲ። ካልእ ቃጸሎ፣ ቃጸሎ ከዓ ኣብ ህይወተይ ኣነ ንመጀመርያ ግዜ ሽዑ እየ ርእየ ማለት እዩ። ሳልሳይ ደረጃ ቃጸሎ ኩሎም ርኢናዮም። ገሊኦም ከማን ወላ ኮንሽስ ኣይኮኑን፣ ወላ ኣዛሪብካዮም ኣይሰምዑኻን እዮም። እቲ ናይቲ ብረት ጸቐጥን ገለን ገለን ማለት እዩ። እዚ መቸም ግዜ ተዋሂብዎ ብዳታ ሰፊሩ ብኻልእ መዓልቲ ንዛረበሉ ንኸውን። ሕጂ ኣጋጣሚ ተኽሳይ ዝመጽእ ማለት እዩ። ካልእ እታ መዓልቲ ብፍልይ ትዝክር ኣነ ኸዓ ኣብታ ሞያ ስለ ዘለኻ እንዲኻ ዝያዳ ትግደስ። ኣብታ ሞያ እተን ከምዘን ክጠቕስዎን ጸንሑ ክልቲኤን ኣስቴር፣ ኣብ ሓደ ሞያ ክልቲኤን ኣጋር ሓኪም፣ ኣብ ሓደ ወቕቲ ናይ ኲናት ከኣ ክልቲኤን ከኣ ኣብታ ናይ ግራት ከኣ ተሰዊኤን። እዚ ኸኣ ንዓይ ሕጂ ፍሉይነት ኣለዎ ማለት እዩ። ከም ዝዝክሮ ማለት እዩ። ካልእ በቃ ግራት ክብል ከለኹ ኣነ ሕጂ በቃ እቲ ማህረምቲ፣ እቲ ሓኪም፣ ኣጋር ሓኪም ኮንካሲ በቲ ነፈርቲ፣ በቲ ደብዳብ፣ በቲ ናይ ፈንጂ፣ ደሓር ከኣ ተደራራቢ ዓይነት ፍልይ ዝበለ ማህረምቲ ክመጸካ ከሎ ቁሩብ ሾክ ትወስድ ኢኻ። ግን ድፍረት ሓዊሱ ሰብ ዋላ እቶም ምሳና ዘለዉ ከኣ ኣጆኹ እንዳበልካ እንዳተሓጋገዝካ ግን ትሓልፎ እምበር ድንጋጸ ፈጥር እዩ፣ ቀሊል ኣይኮነን። ስለዚ እዚ ተመክሮ ነይሩ። ሓቂ ዘረባ ኩልና ደቂ ኣንስትዮ ዋላ ደቂ ተባዕትዮ ኮይና ከኣ ነዚ ኩናት እዚ ከኣ መኪትናዮ። ሕራይ፣ እታ ፍጻሜ ልክዕ ከምዛ ሎማዓንቲ እንድያ። እስከ ምልስ ኣብልያ ህይወት ክብታ ሽዓ ዕለት ከምዚ ኢሎም ተቓጺሎም ኣቢሎም መጺኦም ክትሕክሚ ሽዑ እንታይ ይብል ነይሩ ልብኺ? እንታይ ይስማዓኪ ነይሩ እስከ? በቃ ክስታይ እዩ ከምዚ ምሽ ኣብ ገለገለ ሕጂ ፊልም ድዩ ወለ መጽሓፍ ተንብብ ከምዚ ኣተዓራቕን ተዓራቕን ዘይብሉ ኲናት ገለ ከምኡታት ምሽ ወላ ከም ስኢልካ ከም ሓረግ ትሰምዕ። ኣነ ከምኡ ገይረ እየ ዝገልጾ። ምክንያቱ በቲ ትርኢ በቲ ብርቱዕ ናይ ደብዳብ ነፈርቲ በቲ ኣምፕቴሽን መቑረጽቲ ብዙሕ ወላ ናይ ኩሎም ወላ ናይ እንዳ 44 ገለ መጹኻ በቲ ድሕሪ ገለ ደቃይቕ ደፋነኻዮ ኣሃዱታት ምሳና ንህና ደፋነናዮም ሲ ድሕሪ ገለ ግዜ ሳልሳይ ደረጃ ቃጸሎ ኮይኖም መጹና። በቃ ሓቂ ዘረባ ከምቲ ኩሉ ተጋዳላይ ማለት እዚ ኣብታ ዘለኻያ ጸኒዕካ ትሰርሕ ንመስዋእቲ ከዓ ድሉው ተሓሳስባ ማለት እዩ። ግን ቁርብ እቲ ብዝሕን እቲ ዓይነት መውጋእትን ፍሉይ ምንባሩ ግን ከም ሰብ ቁርብ ድንጋጸ ፈጥር እዩ፣ ጓሂ ፈጥር እዩ፣ ስንባደ ፈጥር እዩ። ግን በቃ ክትሓልፎ ኣለካ። ሕራይ የቐንየልና። ካልእ መን? የቐንየለይ። ምርያም ሃብተማርያም እበሃል። ንምብራቕ ከም ሰብ ክገልጻ እንተኾይነ፣ ኣይ መምህር እያ ማለት እዩ። ኣብ ሕክምና ከለኹ እየ ዝፈልጣ። ንሳ ኣብ ቤት ጽሕፈት ኣብ ናይ ክፍሊ ስራ ዳይሬክተር ነይራ። ምኽራ ትልግስ፣ ትምህር፣ ትመያየጠካ፣ እንታይ ክንገብር ከም ዘለና ኩሉ ትምህርቲ ትበካ፣ ኣብ ሓቃ ጽንዕትን፣ ኣብ ሓቃ ጽንዕ ትብልን ተራርን እያ ነይራ። ከምቲ ዝገለጽዋ ከኣ ፈልጣ፣ ኣነ ብኸም ዝፈልጣ ማለት እዩ። እዚ ናይ ግራት ኩነታት እንተድር ኮይኑ ከኣኒ፣ ኣነ ኣብ ግራት ኣብ ሕክምና ክፍሊ ሰራዊት እየ ነይረ፣ ኣብ ሕክምና ብርጌድ እየ ነይረ። ሕጂ ኣብ ሕክምና ኮይነ ውጉኣት ተቐቢልና ንማእከላይ ሕክምና ንሰድድ ነይርና ማለት እዩ። ማዕረ ክንደይ ከቢድ ከም ዝነበረ ግን፣ እቲ ድኸፍአ ኣብ ናይ ከቢድ ብረት፣ ኣብ ናይ ተንከኛ ኮይኑ ዋላ ገለ ድኸፍአ ውግእ ዝበርትዐን ከም ዝነበረ ብታሪኽ እየ ዝፈልጦ። ደሓር ከማን ኣነ ኣብ ተንከኛ ምስ ኮትኩ 85 ማለት እዩ፣ ክልተ ኣስቴር ከም ተሰውኣ ኣብ ግራት በዓል ምብራቕ ከም ዝነበራ ዋላ በዓል ሊድ ኩለን ተን ጀጋኑ ደቂ ኣንስትዮ ኣብ ተንከኛ ከም ዝነበራ በቶም ኣወዳት ተንከኛታት ደቂ ተባዕትዮ ምሳይ ዝነበሩ ብኣኣቶም እየ ዝሰምዖን ትምህርቲ ዝወሃበንን። እቶም ምሳና ዝነበሩ ታንከኛታት ኣወዳት ከኣ ማለት ሓንቲ ኦፕሬተር፣ ሓንቲ ሓኪም ገለ ማለት ደቂ ኣንስትዮ ኣብ ሓይሊ ውሑዳት እንዲና፣ ክልተ ገለ ንኸውን እንዲና ነይርና። ሕጂ እቶም ደቂ ተባዕትዮ ኣብቲ ታንከኛታት ዝጸንሑና ከኣ ሓቂ ዘረባ ክነግር ከሎ ምሂሮምና፣ ከምኣቶም ጀጋኑ ገይሮምና እዮም ከመስግኖም ደሊ ማለት እዩ። ሕጂ ኣነ ኣብቲ ናይ ግራታት ኩነታት ኣይነበርኩን። ደሓር እየ ካብ 85 ኣብ ናቕፋ ተመዲበ፣ ናይተን ተሰውኣ ብጾትና ናተን ናይዘን ዘለዋን ተካእቲ ኮይነ ማለት እዩ። ስጋዕ ባጽዕ፣ ኣፍ ደገ ባጽዕ ማለት እዩ፣ ኣብ ታንከኛ ነይረ። ብድሕሪኡ ኣብ ናይ ግንባር ጊንዳዕ ከኣ ኣብ መድፍዕ ተመዲበ ስጋዕ መጨረሽታ ጸኒሐ ማለት እዩ። እዚኣ ሕጂ እቲ ናይ ግራትሲ ኣነ ክገልጾ ኣይክእልን እየ፣ ግን እቲ ናይ ደሓር ኣብቲ ኣጋጣሚ ከማን ኣብቲ ናይ ዓዲ ሽሩም ዝነበረ ኩነታት ስጋዕ ኣፍዓበት ንሕዝ፣ ዓዲ ሽሩም፣ ባጽዕ ስጋዕ ዘሎ ኩነታት ኣብ ተንከኛ ኮይነ ቀጺለ ማለት እዩ። ሕጂ እዛ ኣርእስቲ ግን ናይ ግራት እንድያ ትመስል ደላ። ሕጂ ናይ ግራት ስለ ዝኾነት ግራት ጥራሕ ኣይኮነትን። ብሓፈሽኡ ኣብ ሰውራ ብፍሉይ ከኣ ኣብ ከቢድ ብረት ተሳታፍነት ወይ ተራ ደቂ ኣንስትዮ ከመይ ነይሩ ትብል ሕቶ እውን ኣስዒበ እንድየ። ሕጂ እስኺ ብወገንኪ ትፈልጥየን ካልኦት ደቂ ኣንስትዮ ኸ? ኣብቲ እስኺ ዝነበርክዮ ግንባር፣ ኣብ ጎረቤትኩም፣ ኣብ ገለ ወይ ከዕልሉ ዝሰማዕክዮ ፍልይ ዝበለ ታሪኽ ደቂ ኣንስትዮ እስኪ ዘንትውልና። ኦኬ፣ ሕጂ ኣብ ደቂ ኣንስትዮ ኣብ ከቢድ ብረት ክገልጽ እፈቱ። ኩሉ ግዜ ጓል ኣንስተይቲ ኣብ ከቢድ ብረት ሓንቲ ሓኪም ታንከኛ ክበሃል ከሎ ሕጂ ኣብ ከቢድ ብረት እንድሕር ኮንካ ታንከኛ እንተኾንካስ ታንከኛ ኢኻ ማለት እዩ። ዋላ ሓኪም ኩን ኩሉ ትምህርትታት ናይ ከቢድ ብረት ኩሉ መድፍዕ ትመሃሮ፣ ኣውቲስታ ትመሃሮ፣ ንሳቶም ሓኪም ይመሃሩ፣ ኦፕሬት ኩሉ ነገርሲ ኣብታ ታንክ እንድሕር ኮንካ ተተኻኻኣይ ኢኻ ማለት እዩ። ሕጂ ታንከኛ እንድሕር ኮንካስ ኩሉ ናይታ ታንክ ነገርሲ ትፈልጥ ኢኻ ማለት እዩ። ትቃወማ ናይ ታንክ ከምኡ እዩ ነይሩ። ሕጂ ንሕና ኸዓ ኣነ ሓኪም ኮይነ ሰርሕ ነይረ ማለት እዩ። ኣብ ከቢድ ብረት ጓል ሳሚ ኸዓ ጓል ሓይሊ ነይራ፣ ኦፕሬተር ኮይና ኸዓ ጓል ሳሚ ትሰርሕ ነይራ ማለት እዩ። ሕጂ ንሕና ደርከብናሉ ማለት እዩ። ካብ ናቕፋ ተበጊስና ናይ መጀመርያ መጥቃዕቲ ናይ ናቕፋ ነይሩ፣ ውግእ ተሳተፍናዮ፣ ኣጥቂዕና ተመሊስና፣ ጽቡቕ ኩነታት ተወዲኡ። ብድሕሪኡ ኣብ ወርሒ 17 ማለት እዩ፣ እዚ ናይ ናደው እዝ ምድምሳስ ናይ ከቢድ ብረት ከም ታንከኛታት ኮይንና ተበጊስና። ኣነ ኣጋጣሚ ምስ፣ ኣነ ሓኪም እየ ነይረ ንሓይሊ፣ ምስ ዝኾነት ናይ ታንኪ ቅድሚት ትኸይድ ይኸይድ ማለት እዩ። መጀመርያ ኣብታ ናይ ምስ ወዲ ባሻይ፣ ወዲ ባሻይ ገረብርሃን መስርዕ ማለት እዩ ኮይነ ንውግእ ንብገስ። ሕጂ መጀመርያ ውግእ ክንሳተፍ ከለና ኣብቲ ናይ ግንባር፣ ናይቲ ግንባር ናይ ናቕፋ ዝነበረ እቲ ቀዳማይ ድፋዕ ተጸጊዕና ሓዲርና ማለት እዩ። ተጸጊዕና ምስ ሓደርና ሽዑ ሓይልታት ተጸጊዕና ሓዲሮም ተኺሶም ንሕና ኸድና ነቲ በጋጣሚ እቶም ሓለፍቲ እኳ በዓል በረኸት ሽዑ ነይሮም ይኾኑ እዮም ምሳና። ኣብ ናቕፋ ዝነበሩ ምስ በዓል ወዲ ካበ ኣሎ ምሳይ ዝነበሩ ሓየሎም ኣሎ። ምሳይ ሕጂ ጠቂዕናየን ሓዲርና። ብድሕሪኡ ናይ ሓይልና ናይ ካልኣይ ሓይሊ ሰለስተ ታንኪ፣ ናይ ቀዳማይ ሓይሊ ከዓ ሰለስተ ታንኪ ኮይንና ንብገስ። ብድሕሪኡ እንዳኸድና ከለና እታ ቀዳመይቲ ታንኪ ትመርሕ ነበረት ናይ በዓል ሚንጣዕ ወዲ ሙሴ ዝነበርዋ ፈንጂ ሃሪማታ ትተርፍ። ጓል ሳሚ እውን ኣብኡ ነይራ። ፈንጂ ሃሪማቶም ኩሎም ተተናኺፎም ማለት እዮም። ንሳ ትተርፍ፣ ንሕና ሽዑ ቀዲምናያ ንኸይድ። ናይ ሰሎሞን ስሪ ኳርተር ዝበሃል ኣውቲስታ ሓጂ ሓየሎም ዝነበረሉ ናይ በዓል ወዲ ትካቦ ገለ ኸዓ ብድሕሬና ርከባና ማለት እዩ። እሞ እንዳበልና እንዳተወጋእና እንዳኸድና ታባታት ኩጀታት ገለ እንዳሓለፍና እንዳሃረምና ነዘን ሓይልታት ናይ 61 ሽዑ ግዜ ዝዝከሩኒ ናይ 61 ኣጋር ከቢድ ብረት እንዳፀዓና እንድሕር ታባ በርቲዓቶም ነቶም ሓይልታት ማለት እዩ እንዳፀዓና ብድሕሪት ኣትዮም እንዳኸርደኑ ከምኡ እንዳገበርና ሕጂ ዓዲ ሽሩም፣ ዓዲ ሽሩም ሓቂ ዘረባ ኣነ እቲ ዓዲ ሽሩም ኣይፈልጣን እየ ነይረ ሽዑ። ክሳድ ዓዲ ሽሩም ወዲ ባሻይ፣ ጆን ኣባ ፈጣን፣ ግርማይ ጣዕመ፣ ኣነ፣ ሕጓ ኢና ነርና ኣብታ ታንኪ ናትና ነበርናያ። ብድሕሬና ከዓ ናይ በዓል ሓየሎም ናይ በዓል ወዲ ትካቦ ከዓ ነይረን። ሕጂ እንዳኸድና ከለና ክሳድ ዓዲ ሽሩም ሲ ከይንቕደም ይብሉና። ሕጂ እንዳኸድና እንዳኸድና ብድሕሪኡ ክልተ ታንክታት ማለት እዩ ናይ ወዲ ባሻይ መራሒት ናህና ማለት እዩ ናይ በዓል ሓየሎም ናይ ሰሎሞን ስሪ ኳርተር ኮይንና ንኸይድ። ሕጂ በዝን በዝን ክትሪአን ከለኻ ብጀካ ሰራዊት ናይ ኢትዮጵያ ካልእ ሰራዊት ኣይትርእን ኢኻ። ከምዚ ቆፅሊ ኮይኖም እዮም ዝስምዑኻ። ትኽ ኢልና ንኸይድ ብፅርግያ ዋላ ንሳቶም ክርእዩና ከለዎ ሽዑ ፈዚዞም እሞም ድርእዩና ነይሮም። ከምዚ ኢሎም ተፀጊዖምሲ ከምዚ ንሪኦም ነርና። ተረጉረግ ተረጉረግ ጣሕ የብሉ። ሽዑ ኣብታ ሩባ ናይ ክሳድ ናይ ዓዲ ሽሩም ምስ በፃሕና ሩባ ታሕቲ ላዕሊ ከዓ እሳተን ከዓ ከምዚ ኢለን ተሰሪዐን ነይረን ማለት እዩ። ሕጂ እተን ታሕቲ ዝነበራ ታንኪ ኣይንሪአን ኢና ንሕና። ላዕሊ ዝነበራ ኣብታ ክሳድ ቢኤምን ኣጉራሲትን ትረኣየና ንግርማይ ጣዕመ ማለት እዩ። ሽዑ ተኳሳይ ዝነበረ ሕጂ ግርማይ ጣዕመ ይርአን። ጆን ኣባ ፈጣን ከዓ መራሒ ሓይልና ኮሚሽነር ሓሚድ ነይሩ ምሳና ስለ ዝነበረ ከም ኦፕሬተር እንኮላይ ይረኣያን ኣለዋ ገለ ብል ብላዕሊ እውን ሓበሬታታት መፅእ ነይሩ እዩ ካብ ዓበይቲ ሓለፍትና ይረኣየን ኣለዋ። ሽዑ ህረማ ተኩሳ፣ እዚ ኣሕፂረ እየ ዝነግረኩም ዘለኹ። ተኩሳ ትብል። ሕጂ ምስ ተኮሰ ነታ ቢኤም ሃርማ። ቢኤም ምስ ሃረማ ሽዑ ባል ትብል ኣብታ ክሳድ ዝነበረት እያ ማለት እዩ። ባል ትብል። ደሓር ወወፂአን ክስተ ክገብራ ድገም እብሎ። ነታ ኣጉራሲት ከዓ ሃርማ። ደሓር እተን ሰራዊት ብታሕቲ ዝነበራ መዓት ዘይተኣደነ ሰራዊት ታንክታት ንዓና ደይረኣያና ማለት እዩ ነይረን ኣብ ታሕቲ ብትሕቲአን። ሕጂ እተን ትሕቲአን ዝነበራ ወወፂአን እቶም ሰራዊት ኣብ ክስታይ ተቢሎም ዝነበሩ ተፃዒኖም ዝነበሩ ክሃድሙ ጀሚሮም። መሊስ ህረመን ሃሪምናዮም። ሕጂ ኣብኣ ዝዝከረኒ ናይ ሃንደሳ ዝነበረ መሪሕና ደኣስቱ ዝነበረ ብሓጎይ ዝበሃል ይህረም ሃንደሳ እዩ። ምስ ተሃረመ ሕጂ ኣነ ክሕክሞ ኢለ ወርድ። ሕጂ በታ ናይ ወዲ ባሻይ ኣብታ ናይ ማምለጫ ስለ ዝኾነት ናተይ ቦታ ወዲ ባሻይ ኣውሪድ ይወርድ። ሽዑ ወዲ ባሻይ ንዓይ ሞራል ክኾነኒ ኢሉ ምሳይ ክሕክም ከለኹ ይወርድ። ሕጂ ምስ ወረደ ወዲ ባሻይ ንምንታይ ትወርድ ንስኻ ከይትውጋእ እቶ ኣነ ሓኪመ ክምለስ እየ ይብሎ። ሕራይ ኢሉ ሓኪምናዮ እንዳተመለስና ከለና ንወዲ ባሻይ ሽዑ ንዓይ ምስ ኣእተወኒ ኣብዚኣቱ ኣቃጻሊ ይስንድዋልና ጆፋ ትበሃል። ሕጂ እሱ ምስ ዝሰንደዋልና እዚ ጨጉርና ኩሉ ይረግፍ። ዋላ ናይ ኣባ ፈጣን ጨጉሪ ገለ ይረግፍ። ሽዑ ምስ ረገፈ እተው እተው ታንክኹም ንበሃል ኣብ ታንክና ኣቲና። ሕጂ ታንክ ምስ ኣተና ኩላ እቲ መገዲ ይዕጾ ማለት እዩ። መሕለፊ ንስእን ኣብቲ ቦታ ተወጊንኩም ጠጠው በሉ ንበሃል። ኣብኡ ጠጠው ንብል። ሽዑ ነፈርቲ መፅየን ነቲ ኣብኡ ዝነበረ ኣፅዋርን ናይቶም ሰራዊት ኣስቤዛታትን ኩሉ እቲ ዘሎ ኣፅዋር ዋላ ቢኤም ነይሩ ኩሉ ብብዝሒ እዩ ነይሩ። ንዕኡ መፅየን የንድድኦ ማለት እዩ። ኣብታ ናይ ዓዲ ሽሩም ሕጂ ኣብዚኣ ውድእ በዓል ወዲ ትካቦን ወዲ ክስቶን ከዓ ስለ ዘለኹ ምድኡለ ይኽእሉ እዮም። ኣነ ሕፂር ኣቢለ ይኸውን እየ። እታ ዘረባ ሕጂ እወ፣ ሕራይ። ታሪኽ ናይቲ ኲናት ካሊእ ንኣብነት ተሕፍር ኣይኮነትን እዚኣ ምርያም ትብላ ዘላስ እዚ በዛ በለ ይኮነስ ጴጥሮስ ዝበሃል ኣብዚ ጎላጉል ወዲቑ ነይሩ ኣብ ቅድሚ ባፅዕ መሓዛ ማለት እዩ። ሕጂ ነቲ መራሕ ሓይላ ጆን ፈጣን ኢዱ ተሃሪሙ ነቲ ጴጥሮስ ዝበሃል ፓይሎት ዝሃረመ ኣብታ ፃሕፃሕ ጎልጎል ሓክምዮም ኣብኣ ተባሂላ። እታ ዓንተ ወይ ተዛረብክዋ ሪጋ ናይ ምሕካም ኣብ ድሕሪ ታንኪ ኮይና ትፅበ ኣብ ውሽጢ ወፂኣ ንዕኦም ትሕክሞም ነይራ። ዝረድኣ ሰብ ኣይረኸበትን። ሙሉእ መዓልቲ ነቶም ክልተ ሰባት እቲኦም ክትሕሉ ኣብኣ ውዒላ ማለት እዩ። እዚ ኩሉ ኣብ ልዕሊኣ ድማ እንታይ ኣሎ ማለት እዩ? እዚ ኩሉ ናይ ነፈርቲ ደብዳብ ኣሎ። ናይ ካልእ ዝመጽእ ተወንጪፉ ናይ ታንክታት ኣሎ። ንኣብነት ኩለን ደቂ ኣንስትዮ ሕጂ እኳ ኣብዛ ዓዲ የላን መስለኒ እምበር ከም ምልክት ደቂ ኣንስትዮ ክሪኣ ከለኹ ብጣዕሚ ብርትዕቲ ሓያል ድማ ጓል ጃንሆይ ኢና እኳ ንብላ እቲ ሽማ ተኺዳን ኣብዛ ናይዛ ግራት ትበሃል ዘላ ኣብቲ ጎላጉልስ ምስ ድንሽ ነይራ። ሕጂ ሕሰብ ሰኣኒ ተበቲኻታ ማለት እዩ። ነታ ሰኣና እንዳጎተተት ካብ ውሽጢ ተን ሓራ ዘሎ ንድሕሪት ወፅያ። በዚ እንታይ ዝበሃል ተሰኪማ ኣላ፣ ሬድዮ ተሰኪማ ኣላ። ጥራይ እግራ ነታ ሰኣና እንዳጎተተት በቲ እሾኽ ወግኣ ተውፅእ። ኣብ መወዳእታ እታ ታንክሳ ዝነበረታ እውን ገለ ፀገም ስለ ዘጋጠማ ንሕና ጠጠው ኢልና ምስ ኣችዶ ነርና ሰቒልናያ ኣብ ታንክ ማለት እዩ። ምስ ሓላፊና ኣብዚ ስብሃቱ ኣሎ ማለት እዩ። ሕጂ እቲ ናይ ደቂ ኣንስትዮ ንግለጾ ማለት እየ ኣነ ነናህና ኣብዚ በዓል ዛህራ ኣለዋ ኩሉ ዋላ መብዛሕትኡ እቲ ታሪክ ዝተገብረ ተገለጽናዮ ሓይሽ ናታተን ብዙሓት ደቂ ኣንስትዮ እየን ብከምኡ ዓይነት ከቢድ ዝኾነ ጅግንነት እንዳሓለፋ። ሕራይ ጽቡቕ። ብዘይ ቀልዓለም እዛ መደብ እዚኣ እዛ መደብ ሳይዳ ማና ኣብቲ ኩዒትኪ ተውፅዮ ዘለኺ ዛንታ ብተመስጦ ኢና ንከታተላ ንሕና ምስ ደቅና። ኣብ ገለ ገለ ዝንገር ፍጻመ እሞ ሕንቕንቕ እናበልና ከ እንዳነባዕና። ስለዚ ማና ከይተሓለልኪ ገና የዕሚቕኪ ክትኩዕቲ፣ ብፍላይ ከኣ ናይ ተጋደልቲ ብጾትና እቲ ዝነበርናዮ ፍጻመ ሕጂ ምስ ለበምናን ተመክሮ ምስ ደለብናን ክንሪኦ ከለና ነቲ ተራ ፍጻመ ንወስዶ ዝነበርና ከም ተራ ጉቡአን ሕጂ ተመሊስና ክንሪኦ ከለና እዋ እንታይ ዘለ ሓይሊ እዩ ነይርወን፣ እንታይ ዘለ ናይ መንፈስ ዘይተሰዓርነት እዩ ነይርወን። ኣነ ናይ ብሓቂ እዩ ዝድንፅወኒ ሕጂ ምስ ለቦምኩ ክሪኦ ከለኹ። ሽዑኡ ምናልባት ከም ተራ ጉቡአን ከም ተራ ፍጻመ ንሓልፎ ነይርና ንኸውን። ነቲ ዝወዓልናዮ ፍጻመ ናይ ብሓቂ እዩ ንምእማኑ ዘሸግረካ። ኣብ ገለ ሕንቕንቕ እናበልና ምስ ደቅና ንሪኦ ኣለና። ቀጽልዮ። ኣብ ኩዕታ ዝሕግዙኺ በዓል ኮነሬል በረኸት ፈንጂ ንሮ ጀሚሮሞ ኣለዉ። እቲ ዛንታታት ከኣ ሃሰስ ምባል እሞ ገና ብዝኾነ ብተመስጦ ኢና ንከታተላ። ኣቐኒልና ማና ሓደ። ካልእ ምብራቕ ኣብ ውሽጢ ዝንዛረበሉ ዘለና ረዚን ዛንታ ኣብኡ ዓንቢባ እያ ፍረ ክትህብ በቂዓ ዘላ። ናይ ብሓቂ ደቅና ከምኣ ኩና። ምብራቕ ኣነ ካብ 86 ድሕሪ ተኽሊጥ ኦፐሬተራት ኣብ ክፍለ ሰራዊት 70 ኢና ተራኺብና። ምብራቕ ክዝክር ከለኹ መፅሓፍ እየ ዝዝክር ኣነ። ኩሉ ግዜ መፅሓፍ ሒዛ ከተንብብ ጸላዊት ንፍዕቲ ታህላላኺት ክትገብሮ ዝደለየት ንድሕሪ ዘይጥምት እያ ነይራ። ዝበዝሕ ግዜ ኣብ ቁም ነገር፣ ዝበዝሕ ግዜ ኣብ ቁም ነገር ከም ኦፐሬተራት ኣለዉ፣ መዘናታተይ ምሳይ ኣለዉ፣ ኣሕሶስ ሃይለ፣ ኤናስ ወዘተ፣ ክንፃወት ክንዕንድር ካልእ ክንገብር ከለና መፅሓፍ እሞ ሕዝ ብርሃነ ኢልሃና ሓደ እዋን ፅብብ ዝበለት ዓባይ ሬድዮ ነይርና ንሕና። ኣብ ፅብብ ዝበለት ገዛ ኣብ ገልጠም ርባ ዓንሰባ ኢና ነይርና። ነፀላ መንደቕ እንዳ ፒኣርሲ ነይሮም ምሳና። ሕጂ ብርሃነ መፅሓፍ እሞ ሕዝ እቲ መፂኡ ክዕገርግር ዝደሊ ወይ ቁም ነገር ክገብር ዘይደሊ ከቢድካዮ ክወፅእ እዩ። መፅሓፍ ሕዝ ኣንብቦ ኣይተንብቦ መፅሓፍ ሕዝ ዘይርሳዕ ትማል እውን ጠቒሰላ ንምብራቕ። ሕጂ በዚ እየ ዝዝክራ ሓደ። ካልእ ኣብ ገልጠም ኣብ ትሕቲ ገረብ ቴንዳ ላይብሬሪ ነይራሃና። ንዓ ዝበቅዕ ርጉእ ኣባል ዝተመደበላ ኣላይ ኣስዒድ ንብሎ ሕጂ ኣብ ወፃኢ ጉዳይ ሚኒስትሪ ኣሎ። ላይብሬሪ ነይራሃና ዓሚላ እያ ነይራ ምብራቕ። እቱ ትብል ኣብታ ቴንዳ ብዓቕሙ ኩሉ ዓይነት መፅሓፍቲ ሰሪዕላ ነይሩ። ክፍለ ሰራዊት 70 ማእኸላይ ቦታ ናይ ዝዛረብ ዘለኹ። ስዒድ ዓረብ ኣለካ፣ እንግሊሽ ኣለካ፣ ትግርኛ ኣለካ ኢሉ እዩ ኣብተን ዝርካበን ሸልፍ ዝነግረካ። ስለዚ ምብራቕ ክትመላለስ ኢና ንሪኣ። ስለዚ ምብራቕ ብኣጠቓላሊ ክሪኦ ከለኹ ኣብ ውሽጢ ዝረዚን ንዛረበሉ ዘለና ታሪኽ ዝዓንበበትን ፍረ ክትህብ ዝበቕዐትን እያ። እንቋዕ ኣብዚ ክትበፅሕ ኣብቅዓ። ደቅና ከምኣ ይኹና። ደጊመ ግን ማና፣ ደጊመ ግን ማና ነበረ ተባሂሉ ከይዝለል፣ እዚ ንዛረበሉ ዘለና ረዚን ዛንታ ነበረ ተባሂሉ ከይዝለል፣ ደቅና እውን ብምቾትን ብኻልእን ደርበስበስ ከይብላ ነዚ ክወርሳ ሓያል ጻዕሪ ከድልየኪ እዩ። ጽቡቕ ኣጋጣሚ እዩ። እቲ ክንብሎ ንደሊ ዝነበርና ክንብል ምኽኣልና ሓደ ጽቡቕ ኣጋጣሚ ገይረ እየ ዝወስዶ። ምብራቕ ከዓ እንኳዕ ሓጎሰኪ። ሕራይ፣ የቐንየለይ፣ የቐንየለይ። ካልእ መን ኣሎ? ተራ ደቂ ኣንስትዮ ኣብቲ ዝነበርኩሞ ኣሃዱታት ብኸመይ ክትገልጽዎ ትኽእሉ? ማለት ኩሉ ተገሊጹ እንድዩ። ኣብታ ናይ ዕለት 27 ዘጋጠመትና ኩነታት መብዛሕትኦም ክገልጽዎ ጸኒሖም። ብፍላይ እታ ንግሆ ሰዓት 7 ኢና ንብገስ። ናይ መጀመርታ ግዳይ ዝኾነት ናይ እምባየ ታንኪ እያ። እግሪ እግሮም ስለ ዝነበርና ምናልባሽ ቄር ከይብሎም ምእንቲ እታ ናህና ከዓ ትህረም። ሕጂ ወዲ ገይትኦም እታ ማርቻንዴትሮ ምእታው መሰረት መጀመርታ ሳልባቶ እያ ትህረም እታ ታንኪ። ሳልባቶ እያ ትህረም። ክልተ ሳልባቶ እያ ዘለዋ ታንኪ፣ የማናን ጸጋምን። ጸጋማይ ሳልባቶ እዩ ዝህረም። ብምሉእ እቲ ኣካል ታንኪ ንሕና ዝነበርና ሕጂ ቀላይ ይኸውን። ሕጂ ክሳብ እዛ ሰዓት እዚኣ ሽዓ እዩ ማርቻንዴትሮ ዘእትወላ። ተሃሪማ ስለ ዘላ፣ ነዳዲ ፈስ ስለ ዘሎ፣ ነዳዲ ፈሰካ ኣሎ፣ ተሃሪማ ኣላ። ገለምታይ ስለ ዝበልክዎ እዩ ማርቻንዴትሮ ዘእትወላ። ካልኣይ ቡምባ እዩ ህይወቱ ዘጥፍእ ማለት። ሕጂ እንታይ ኮይኑ እዩ ማርቻንዴትሮ እትዩላ ገለምታት ገለ ዝብል ሕቶታት ክመጽእ ጸኒሑ እምቦ፣ እዚ ኣብ ካልኣይ እዩ ዝስዋእ እሱ። መጀመርታ ማርቻንዴትሮ ክእትወላ ከሎ ግን ህልው እዩ ነይሩ። ድሓር እቲ ርሕቀት ናይ 600 ርሕቀት እዩ ነይሩ። ኣዝዩ ቀረባ እዩ። ስለዚ ምእንቲ ኣንፈትና ከይንስሕት ምእንቲ ናይ ምብራቕ እባ ናይ ደቂ ኣንስትዮ ተራ ኣብ መካናይዝ ነይሩ። ዓንተበይ ምብራቕ እንታይ ነይራታ ናይ እታ መራር ክስታይሲ እታ ናይ ግራት እያ ኢላ ጠቒሳታ እሞ ናይ ግራት ኣይኮነን። እታ ናይ ዕለት 19 ወርሒ 3 ናይ ሰሜናዊ ምብራቕ ሳሕል ኣነስታ ትመርር እብል። ብጻይ ኣጉስዕ እንደ ተሰውኣ ኣላ። መቸም እቲ መጥቃዕቲ ኩላህና ስለ ዝነበርናሉ ኩላህና ንርዳእ ንኸውን። ብጻይ ኣጉስዕኒ መርዓ ምስራዕ እዩ ነይሩ። ብኣካል እያ ቡምባ ታንኪ ተሃርሞ ነዚ ብጻይ። ብምሉኡ እቲ ዓጽሙ ደሙ ገለምታት እያ ምብራቕ ትቕበሎ። ስለዚ ኣነ ብወገነይ እዚኣ ትመርር ምበልኮ። ስለዚ ተራ ደቂ ኣንስትዮ ኩላህና እኳ ኩሎም ክገልጽዎ ጸኒሖም። ተራ ደቂ ኣንስትዮ ኣብ መካናይዝ ኣዝዩ፣ ኣዝዩ ብቐሊሉ ዘይግለጽ ተራ እዩ ነይሩ። መካናይዝ ከምዚ ስሙ ከቢድ ኣጽዋር እዩ። ነዚ ተጻዊረን ምስ ብጾተን ዘካይድኦ ዝነበራ ቃልሲ ኣዝዩ፣ ኣዝዩ እምበር። ብፍላይ ኣብ ታንከኛ ክንመጽእ እንተኾይና፣ ትውግእ ውዒልካ ቡምባ ጎድለካ፣ ትውግእ ውዒልካ ነዳዲ ጎድለካ፣ ትጉዕዝ ውዒልካ፣ ምኽንያቱ ሎቤት ኣይነበረትን ብእግርኻ ትጓዓዝ። ስለዚ ንኹሉ ዝኽእልኦ ዝነበራ ደቂ ኣንስትዮ እየን። ኣብ ውሽጢ ጸባብ ፍርቂ ሜትሮ እባ ፍርቂ ስታይ ዘይትኸውን ኣብኡ ኣትየን ኣለዋ ዝነኣዳ። በዓል ጓል ዕንኩር ዝበሃላ ኣለዋ ስጋ ሕጂ ሓዳረን ገይረን ቆልዓ ወሊደን። 43 ቡምባ ብላዕሊ ሰብ እንዳቐበለን ምስቲ ሃሩር ማዕረ ኮስትሞን ረጅን ገይረን ኣብ ውሽጢ ታንኪ ክሰርሓ ይክእላን። ኮስትሞን ረጅን ገይረን ነቲ ስራሕ ዝምክትኦ ሰባት እኮ እየን ነይረና። ኣባላት ገራጅ ነይረና። ነተን ደድሕሪ እተን ታንኪ ዝኸዳ ኣባላት ገሊአን ባትራሜራ፣ ገሊአን ኤሌክትሪሲታ፣ ገሊአን ዝተፈላለየ ሞያ። ነዚ ኩነታት እዚ ተጻዊረን ዝጓዓዛ ደቂ ኣንስትዮ እኮ እየን። ስለዚ ተራ ደቂ ኣንስትዮ ኣዝዩ፣ ኣዝዩ ከምዚ ክብልዎ ዝጸንሑ፣ ናቱ ቦታ እንተዘይሂብናዮ ኣብዚ ክውዳእ ዝኽእል ኣይኮነን። እሞ ጸይቲ ምብራቕ ከዓ ወላ እኳ ምስ እቲ ታንከኛ ሓጺር እንተገበረ ካብ ክልቲኡ ኣብ ክልቲኡ ስርሒት እንተኾነ፣ ኣብዚ ግን ኣዝዩ፣ ኣዝዩ ንጡፍ ታራ እዩ ነይርዋ። ከም ምልክት ኮይና ንኹሉ ዝመጽእ መልእኽታትን ካልእን ነቲ ንምውሃድ ናይቲ ኲናት ኣዝዩ ተራ ነይርዋ በሃላይ እየ። ሕራይ፣ እሺ። ሕራይ፣ መጀመርያ ኩሎም ገልጽዎ ጸኒሖም እዮም። እቲ ታሪኽ ከምኡ ጌርኩም እንዳ ዜና ክትበራበርዎ ምፍታንኩም ምጽዓርኩም ምስገን እዩ። ኣነ እንታይ ምበልኩ፣ ኣሽንኳይ ዶ እቲ ታሪኽ ናይ ደቂ ኣንስትዮ ናይ ከቢድ ብረትሲ፣ እዛ ኲናት ናይ ግራት ሓንቲ መጽሓፍ ዓባይ ምተጻሕፈት። መቸም ጻዕረኛታት ብጾትና ጀማሚሮም ኣለዉ፣ ግን ኣይውዳእን እዩ ብሓንቲ ታሪኽ። እንታይ ግን ምበልኩ ኣነ፣ ታሪኽ ደቂ ኣንስትዮ ብዝተፈላለዩ ኣጋጣሚታት ተረአን ተወፋይነተን ጅግንነተን ክግለጽ ጸኒሑ እንድዩ። ብሓፈሻ ኣብ ህዝባዊ ግንባር ብፍሉይነት ኣብ ከቢድ ብረት ዝፈልዮ እንታይ እዩ? ከቢድ ብረት ከም ሽሙ እቲ ኣጽዋር ከቢድ እዩ። ምስኡ ዝኸይድ ተኳስን መሳርሒታትን ኣሎ። ብፍላይ ከኣ እቲ ክብደት ደቂ ኣንስትዮ ከኣ ኣብቲ እዋንቲ እቲ መንፈስ ከኣ ክንርእዮ ኣለና። ማዕረ ደቂ ተባዕትዮ ክንከውን ኣለና ዝብል ኒሕ ክሳብ ልዕሊ ዓቕመን፣ ልዕሊ እቲ ባህርያዊ ዓቕማ ዝኸዳሉ እዋን እውን ነይሩ እዩ። ህዝባዊ ግንባር ከኣ ኣብ ኩሉ ቦታታት እዩ መዲብወን። መዳፍዕ፣ ረሻሽ፣ ታንከኛ፣ ቴክኒክ ታንክ፣ ኮታ ኣብ ኩሉ ክብደት ኣለዎ ዝበሃል። ሕጂ ኣነ ንምብራቕ እንታይ ምበልኩ፣ ሓንቲ ካብተን ብሉጻት ኣብቲ ተመደብኦ ኣድማዒ ተራ ዝተጻወታ ብጾት ሳምፕል ናይተን ኣብዚ ዘለዋን ዘይመጻን ደቂ ኣንስትዮ ናይ ከቢድ ብረት እያ ምበልኩ። ብፍሉይነት ናታ ባህርያት ኣለዋ፣ ኦፍ ኮርስ ክገልጽዎ ጸኒሖም እዮም። ንሱ ትብዓት፣ ኣብ ሓቅነት ዘሎ ትሪ፣ ከምኡ እንተዘይከውን ከኣ እኮ ካብቲ ናብቲ፣ ካብቲ ሓደ ናብቲ ኣይገለጸቶን እምበር፣ እንዳ 70 እንታይ ነይራ፣ ድሕሪ እንዳ 72 እንታይ ነይራ እኮ ሓደ ካልእ ታሪኽ እዩ እሱ። ሕጂ ግን ከም ንምብራቕ ከም ሳምፕል እንተወሲድናያ፣ ናይተን ደቂ ኣንስትዮ ኩለን እዘን ብጾትና ኣብ ከቢድ ብረት ዝነበራ እንታይ ሽግር ኣሕልፋ ነይረን፣ እንታይ ክብደት ኣሕልፋ ነይረን ዝብል ሕቶ፣ ኣነ ዘድንቐን ደቂ ኣንስትዮ ግዜ የብለይን ኣብዚ ሕጂ ክገልጽ። ከምዚ ናይ ምብራቕ ባዕላ ትገልጾ ወይ ምስኣ ዝነበሩ ገልጽዎ፣ ጓል ጃንሆይ ሓንቲ ካብተን ኣብነት ኣብዚ የላን ሕጂ ክገልጻ ደሊ። ናይ ሰሜናዊ ምብራቕ ሳሕል ኲናት ተወዲኡሲ፣ ሑሴን ታንክታት ሒዙ ሃዲሙ ኣሎ ተባሂሉ፣ ወዲ ባይረ ሒዙና ንማርሳ ቆባዕ ገጽና ከድና። እተን ታንክታት ኣዝየን ርሒቐን ስለ ዝነበራ፣ ካብ ጸላኢ ክመልሰን ሒዙ ሄሊኮፕተር ሒዙ እዩ ዝመጽእ መስለኒ። ኣይረኣናዮም ንሕና ተመሊሳ፣ ግን ከምኡ እዩ ዝበሃል። ንሕና ድማ ከይደን ኣለዋ በዚ ተባሂሉ ሓበሬታ ክንመልሰን ኢና ንኸይድ ነርና። ኣብ መንጎኡ እዘን ሄሊኮፕተራት ልክዕ ኣብ ልዕሌና ደሮና ከይተረፈ ስጋብ ዝገብራ ክወርዳ ደልየን፣ ግን ኩላህና በጥ ኢልና። ጓል ጃንሆይ ደው ኢላ፣ ንኣሽቱ ነይሮምና፣ ምስቲ ምንቅጥቃጥ ናይቲ ክሳይ፣ ቁሩብ ክሳይ ይኾኑ መንእሰያት ነይሮምና፣ ቆልዑ ሽዑ ዝተመደቡ እዮም። ነቕ ኢሎም ኣብ ቦታ ክቕይሩ፣ "ኣንታ ቆልዓ ኣብ ዘለኻዮ ጠጠው በል፣ ጠጠው ኢላ እያ። ጠጠው ኢላ እንዳዞረት እያ። ኣብ ዘለኻዮ ጠጠው በል፣ ክወርዳ እየን ከይተብል፣ ክንሕዘን ኢና።" ሕጂ ረእዮ፣ ሄሊኮፕተር ሲ ክትኩሰልካ እውን ትኽእል፣ ዋላ እውን ህልው ኣጽዋር። ሕጂ እንታይ ማለት እዩ? ኩሉ ሰብ ተባዕታይ ጸጥ ኢሉ እንከሎ ደው ኢላ እንዳዘረት፣ ኣብ ዘለኻዮ ገለ ክትብል ከላሲ ማዕረ ክንደይ እዩ እቲ ድፍረት ደቂ ኣንስትዮ ዘለወን? ግደፍዮ እቲ ኣብ ታንኪ ኣትየን ከምዚ ክገልጽዎ ዝጸንሑ፣ ቡምበአን ምሽካም፣ ኣርባ ጎራሽ ኮስትሞ ገይረን ኣትየን ጓል ኣንስተይቲ ብማይ ተሓጺባ ብርሃጽ ታንኪ ኩላና ንፈልጣ ኢና። ኣብ ውሽጢ ኣቲኻ ሓሙሽተ ሰብ ተዓጽያ ኣይኮነትን ኣብ ግዜ ሃሩርሲ፣ ኣብ ግዜ ዛሕሊ ከማን ኣየር የብልካን። ክትከይድ ከላ እኳ እዩ እቲ ኣየር ዝመጽእ። ሕጂ ሲ ከቢድ ስራሓት እየን ኣሕሊፈን። እሞ እዚ መግለጺ እዚ ብፍሉይነት እንተዝጸሓፍ ምሓሸ ነይሩ ዝብል ኣረኣእያ ዘለና። የቐንየለይ። ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ ንሪኦ ኣሰራርሓ ምግቢ ኣልጫ ናይ ስምብር ክኸውን እዩ። ነዚ ንምስራሕ እኒሄለ ተዳልዩ ኣሎ ኣስቤዛና። ኣቐዲመ ከምቲ ኩሉ መዓልቲ እንገብሮ ኣእዳወይ ይሕጸብ ኣለኹ። ኣብዚ ጸናሕና ጸኒሕና ኣእዳውና ክንሕጸብ ብጣዕሚ ጽቡቕ እዩ። እዚ ማለተይ ዋላ ተሓጺብና ጸኒሕና ኢልናስ፣ እንተ ደኣ ግዜ ወሲድና ኣእዳውና ተሓጺብና ኣብቲ ምግቢ ክንቀርብ ብጣዕሚ እዩ ጽቡቕ። ስለዚ ምሕጻብ ኣእዳውና ኣዚና ከነዘውትር ኣለና። ሓራይ ነዚ ንምስራሕ ስምብር መጀመርታ ብኡ ክጅምር። እዚኣ ሓደ ኪሎን ፈረቓን ዝኸውን ስምብር እያ ማለት እዩ። ሕጂ ምእንታን ብዝሕ ክትብለልና ኢና እታ ፍርቂ ወሲኽናላ። ሕጂ እዚ መጀመርታ ነቲ ስምብር ኣዚና ሓጺብና ነጽርዮ። ብጣዕሚ እዩ ምጽራይ ዝደሊ ስምብር። ኣዚና ደጋጊምና ኢና ጽቡቅ ጌርና ንሓጽቦ። ደሓር ኣንፈኽፊኽና ነቲ ናይ ላዕሊ ጸጉሪ ኩሉ እንታይ ጌርናዮ ማለት እዩ? ሓኺኽናዮ። ኣጸቢቕና ንሓኮ ማለት እዩ። ኣጸቢቕና ሓኺኽና ድሓር መሊስና ኣጸቢቕና ኣብሲልና ኣሕጽር ኣቢልና ከምዚኣ ጌርና ነዘልዝሎ ማለት እዩ። ከምዚኣ ጌርና ዘልዚልና ድሓር ኣብቲ ኣሰራርሓ ክንከይድ ኢና። ከይሓኸኽና እውን ኣጸቢቕና ሓጺብና ጽቡቕ ጌርና ኣብሲልና ከም ዘለዎ ምስ እቲ ኩሉ ዘለዎ ነገራት እውን ብቁመት ጌርና መቲርና ከምዚኣ ልክዕ እዛ ኣሰራርሓ እዚኣ ጌርና ክንሰርሖ እውን ንኽእል ኢና ማለት እዩ። ስለዚ ብክልቲኡ ዓይነት ክንሰርሖ ንኽእል ኢና። ከምዚኣ ክትኮነልና እንተ ደኣ ደሊና ጻዕዳ ክሳብ ዝኸውን ኩሉ ነገር ኣልጊስና ሓኺኽና ኣብሲልና ድሓር መሊስና ብቁመት ኣቕጥና ኣቢልና ንመትሮ። ከይበልና ከይሓኸኽና ከዓ ጽቡቕ ጌርና ሓጺብና ከዓኒ ከም ዘለዎ ጌርና ክንጥቀመሉ ከዓ ንኽእል ኢና ማለት እዩ። ስለዚ ብክልተ ዓይነት ክንሰርሖ ንኽእል ኢና፣ ጸገም የብሉን። ኣብቲ እውን ዝበለጸ ትሕዝቶ እውን ክህልዎ ይኽእል እዩ። ጥራይ ግን ከምዚ ዓይነት እንተ ደኣ ጽርይ ዝበለ ነገር ደሊና፣ ጻዕዳ ነገር ደሊና ከዓ ከምዚ ጌርና ከነዳሉ ንኽእል ኢና ማለት እዩ። ስለዚ ጻዕዳ ነገር ኢና ሎም መዓልቲ ነዳሉ ዘለና፣ ዝጸረየ ማለት እዩ። ኩሉ ጸጉሩ ተሓኺኹ ልክዕ እቲ ጻዕዳ ጥራሕ ምስ ተረፈ፣ ጻዕዳ ምስ ኮነ ንዕኡ ድማ መሊስና ኣጸቢቕና ኣብሲልና ንመትሮ። ምኽንያቱ እዚ ስምብር ብጣዕሚ ምብሳል እዩ ዝደሊ። ከይበሰለ እንተ ደኣ ኮይኑ ኣዝዩ በቃ ንምምጋቡ ኣዝዩ ጽቡቕ ኣይኮነን፣ ጥዑም ኣይኮነን። ኣዝዩ ክበስል ከሎ እዩ ጥዑም። ስለዚ ነዚ ንምስራሕ ከዓ ኣገባብ ዓቐናት ተቐሪቡ ኣሎ። ሽጉርቲ ቀይሕ በሲሉ ተቐሪቡ ኣሎ። ጉንዲ ሰዴኖ ብደቂቕ ተቐሪቡ፣ ሽጉርቲ ጻዕዳ እውን ደኺሙ ተቐሪቡ ኣሎ። ጉዕ በርበረ ንቁመት ተመቲሩ ኣሎ። ስለዚ ነዚ ክንሰርሕ ንኩሉ ኣስቤዛና ከምቲ ኩሉ መዓልቲ እንገብሮ ካብቲ ምቅልላው ወፂእና ኩሉ ኣስቤዛና ብሓንሳብ ጌርና ክንስኽትቶ ኢና። ሽጉርቲ 2 ማንካ ጣውላ ብደቂቕ ዝተመትረ ጉንዲ ሰዴኖ፣ ሽጉርቲ ጻዕዳ ድማ፣ ዝደኸመ ሽጉርቲ ጻዕዳ ድማ 1 ማንካ ጣውላ ጥቀም ኣለኹ። ደሓር ቁሩብ ዘይቲ ጠስሚ ክንጥቀም ስለ ዝኾንና ደሓረይ ቁሩብ ዘይቲ ጌርና ክንስኽትቶ ኢና። 1 ኩባያ ድማ ጥሑን ኮሚደረ። መጀመርታ ነዚ ብሓንሳብ ክንስኽትቶ ኢና። ቁሩብ ሽሎቕ ምስ በለልና ክነሕብሮ ኢና። ሕራይ፣ ሕጂ ሽሉቕ ኢልልና ኣሎ። ማይ እንተንጠብናሉ ከማን ዝበለጸ እዩ። ማይ ከነንጥብ ከለና ከምቲ ኩሉ መዓልቲ እንብሎ ዝፈልሐ ማይ። ሕጂ እቲ ስምብርና ከነእቶ ኢና። ስምብር፣ ሮዝማሪኖ፣ ጉዕ ከእቱ እየ ሕጂ ኸዓ። ነቲ ኣፅሪና ሓኺኽና ስጋብ ዝፅዕዱ ንቁመት ዝመተርናዮ ስምብር የእትዎ ኣለኹ። ስምብር ኣዝዩ ክበስል እዩ ዘለዎ። ኣዝዩ እንተዘይበሲሉ ጥዑም ኣይኮነን ማለት እዩ ንኽትምገቦ። ስለዚ ኣፀቢቕና ከነብስሎ ኣለና። ሓደ ማንካ ጣውላ ሮዝማሪኖ ዝደኸመ የእትዋ ኣለኹ። ክልተ ጉዕ በርበረ ንቁመት ዝተመትረ። ሕጂ መወዳእታ ቁሩብ ጨውን ቀመማ ኣልጫን ኣቲና ኢና ነውርዳ። ግን ማይ ውዑይ ጥብ እናበልና ከነብስላ ኢና ፅቡቅ ጌርና። በሲላ እንድያ መሊስና ከዓ ከነብስላ ኢና። ክሳዕ ብስል ድብለልና ማይ ፍሉሕ እናእተና እናንጠብና ኢና ነብስሎ። ሕራይ ስምብርና በሲላ እያ ዘላ። ሕጂ እተን ናይ መወዳእታ ቀመማ ኣልጫን ጨውን ቁሩብ ግብር ኣቢልና ኣወሃሂድና ሓንሳብ ኣፅኒሕና ከነውርዳ ኢና። ቀመማ ኣልጫ እዚ ባዕልና እነዳልዎ ቀመማ ኣልጫ እዩ። ደሓን ሓደ መዓልቲ ከዓ ናቱ ምግላፅ ክንገብር ኢና። ሓደ ማንካ ሻሂ ቁሩብ ስለ ዘጉደልክዋ ወሲኸያ ኣለኹ። ቀመምና ኩሉ ግዜ ኣብ ግጡም መኽደን ዘለዎ ከነቐምጦ እዩ ዝበለፀ። ጨው ከምቲ ኣድላይነቱ፣ ጨውን ቀመማ ኣልጫን ኣቲና ኣለና ማለት እዩ። ስለዚ ጨውን ቀመማ ኣልጫን ኣቲና ሓንሳብ ኣወሃሂድና ከነውርዳ ኢና። ኣብ መወዳእታ ክልተ ማንካ ጣውላ ጠስሚ ምስቲ ቀመማ ኣልጫን ጨውን ደእተናዮ ክልተ ማንካ ጣውላ ኸ ጠስሚ ኣእቲና ኣወሃሂድና ሓንሳብ ከዲና ሓራይ፣ ስምብርና በሲላ ኣላ። ማይ ውድእ ኣቢሉ ክቕረብ ከሎ ዝበለፀ እዩ። ምስ ማይ እውን ክንገብሮ ንኽእል ኢና ከምቲ ዝደለናዮ። ኣነ ማይ ውድእ ኣቢላ ኣውሪደያ ኣለኹ። ከምዚኣ ጌርና ኣብቲ ጽቡቕ ዝበልናዮ መቐረቢ ጌርና ገልቢጥና ኣጸባብቕ ኣቢልና ክንቅርቦ ንኽእል። ዝደለናዮ ደኮሬሽን እውን ክንገብረሉ ንኽእል ማለት እዩ። ናይ ስምብር ኣልጫ ማለት እያ እዚኣ። ናይ ስምብር ኣልጫ ብከምዚ ዓይነት ኩሉ እቲ ስቤዛና መጀመርታ ሽጉርቲ ቀይሕ፣ ሽጉርቲ ጻዕዳ፣ ኮሚደረ፣ ቁሩብ ዘይቲ ጌርና ሰኽቲትናዮ። ድሓር ንሱ ብስል ምስ በለልና ድማ ሕጂ ካብቲ ምቕላው ሽጉርቲ ዝበሃል ክንወፅእ ብጣዕሚ ጽቡቕ እዩ። ንኩሉ ናብራና እንደገና ብቐሊል ከዓ ተዳልዎ። ኩሉ ብሓንሳእ ግብር ግብር ኣቢልካ ክሰኽትቶ ከለኻስ ኣዝዩ ዝቐለለ እዩ ማለት እዩ። ልዕሊ ኩሉ ግን ነቲ ጥዕና ኣገዳሲ ዝኾነ ኣሰራርሓ ማለት እዩ። ኩሉ ብሓንሳእ ጌርና ሰኽቲትናዮ። ድሓር ድማ መሊስና ነቲ ጉዕ በርበረን ሮዝማሪኖን እቲ ብቁመት ዝመተርናዮ ሓኺኽና ስጋብ ዝፅዕዱ ኣፅሪና ኣብሲልና ዘዳለናዮ ስምብር ከዓ ኣእቲናዮ ማለት እዩ። ድሕሪኡ ብስል ምስ በለልና ቀመም ኣልጫን ጨውን ነስኒስና ጠስሚ ጌርና ሓንሳብ ኣብስል ኣቢልና ኣውሪድናዮ። ስለዚ ኣብ ትሕዝቶ ክኣቱ እንተ ደኣ ኮይነ ኣብ ኩሎም እቶም ኣካላት ዝበሃሉ ክፍሊ ናይ ኣካላት ዝበሃሉ ማለት ስምብር፣ ጨጎራ፣ መዓንጣ፣ ጸላም ከብዲ፣ ኩሊት፣ ልቢ ኣብዚኦም ኩሎም ኣዝዩ ዝበለጸ ትሕዝቶ እዩ ዘሎ ማለት እዩ። ብኩሉ ቪታሚናትን ማዕድናትን ብፕሮቲናትን ኣዝዮም ሃፍታማት እዮም። እዚ ግን ማዕረ ማዕሪኡ ከዓ ሃሳይ ዝኾነ ወይ ድማ ጎዳእ ዝኾነ ኮለስትሮል ከዓ ኣለዎ። ስለዚ ንመን ነዳልዎ ኢና ሕጂ ክንፈልጥ ዘለና ማለት እዩ። ብዙሕ ብፀዓት እውን ሃፍታም እዩ። ሕጂ ፀዓት ንዘድልዮ ሰብ፣ ንዘህልኽ ሰብ፣ ንቆልዑት እውን ኮለስትሮል ንዘይብሉ ሰብ ብሓፂሩ ክንጥቀመሉ ከለና ኣዝዩ ብሉፅ ትሕዝቶ እዩ ዘለዎ። ኣብቶም ኣካላት ዝበሃሉ እቲ ዝበለፀ ትሕዝቶ ናይ ስጋ ኣብኦም ኣሎ ማለት እዩ። ብፕሮቲናት ሃፍታም እዮም፣ ብሃፍታማት እዮም፣ ብማዕድናትን ቪታሚናትን ሃፍታማት እዮም። ኩሉ ትሕዝቶ ኣለዎም፣ ብመኣዛታት ሃፍታማት እዮም። ግን ማዕረ ማዕሪኡ ከዓ ጎዳእ ዝኾነ ኮለስትሮል ወይ ድማ ሃሳይ ዝኾነ ኮለስትሮል ከዓ ኣሎ። ስለዚ ንመን ኢና ነዳልወሉ፣ ክንዲ ምንታይ ዓቐን እዚና ክንፈልጥ ዘለና ማለት እዩ። በቲ ሓደ ከዓ ክትሪኦ ከለኻ ካብ ስጋ ብዝጎደለ ዋጋ ኢኻ ነዚ ከም በዓል ጨጎራ፣ መዓንጣ፣ ከብዲ ነዚታት ኩሉ ናይቲ ኣካላት ዝኾነ ክፍሊ ትገዝኦ ማለት እዩ። ስለዚ ብዓቕሚ ኩሉ ሰብ ዝርከብ ግናኸ ዝበለፀ ትሕዝቶ ዘለዎ እዩ። ግን ኣብ ገጠራት ሕጂ ንምሳሌ ብዙሕ ዘህልኽዎ ብዙሕ ድማ ፀዓት ዘድልዮም እዚ ብውሕድ ዋጋ ምዝግዛእ እንደገና ከዓ ብሉፅ ትሕዝቶ ዘለዎ ስለ ዝኾነ ክንጥቀመሉ ይምከር እዩ ማለት እዩ። ግን ኮለስትሮል ንጥንቀቕ ሰባት፣ ዝኾነ ስብሕታት ንጥንቀቕ ሰባት ግን እቲ ኣውራ ዝኾነ ከዓ ሃሳይ ነገር ከዓ ኣብኡ ስለ ዘሎ፣ ስለዚ ንመን ነዳልዎ ኢና ክንፈልጥ ዘለና እምበር ኣብዞም ክፍልታት እዚኦም ኣብ ስምብር፣ ጨጎራ፣ እዚ መዓንጣ፣ ከብዲ፣ ኩሊት፣ ልቢ ኣብዚኣቶም ዘሎ ትሕዝቶ ብዙሕ እዩ ማለት እዩ። ስለዚ ንመን ነዳልዎ ግን ኣዚና ከነስተውዕል ይግባኣና ማለት እዩ። ናይ ሎሚ መዓልቲ ኣልጫ ናይ ስምብር ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ዝሰፈኖ ቅነ።